እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ንክልተ መዓልታት ምብጻሕ ስራሕ ንምፍጻም ናብ ሪያድ ዘምርሐ ፕረዚደንት ኢሳያስ ኣፈወርቂ ምስ ወራሲ ዓራት ንግስነት ስዑድ ዓረብ መሓመድ ቢን ሳልማን ተዘራሪቡ። ኣብቲ ብረቡዕ 1 መጋቢት ዝተኻየደ ርክብ፣ ክልቲኦም መራሕቲ ንክልተኣዊ ጉዳያት፣ ዞባዊ ምዕባለታትን ኣበርክቶኦምን ኣመልኪቶም ምዝርራቦም መንግስታዊ ማዕከን ዜና እቲ ንግስነት SPA ሓቢሩ። ኣብ 31 ለካቲት ናብ ስዑድያ ዘምርሐ ፕረዚደንት ኢሳያስ ካብ ኤርትራ ኣሰኒዎ ዝኸደ ልኡኽ እንተሎ ብወግዒ ተሓበረን። ኣብቲ ርክብ ካብ ወራሲ ዓራት ቢን ሳልማን ተወሳኺ ሚኒስትራት ምክልኻል፣ ወጻኢ ጉዳያት፣ ፋይናንስን ጸጥታን ተረኺቦም ነይሮም። ኣብቲ ርክብ ብዛዕባ ዝተላዕሉ ዛዕባታት ዝተዋህበ ዝርዝራዊ መግለጺ እኳ እንተዘየለ፣ ሬድዮ ኤረና ዘዘራረበቶም ተንተንቲ እቲ ርክብ ብተበግሶ ስዑድ ዓረብ ዝተወስደ ምዃኑን ንጸጥታውን ወተሃደራውን መዳያት ኣመልኪቱ ዝተገብረን ክኸውን ከም ዝኽእል ገምጋሞም ሂቦም። ንግስነት ስዑድ ዓረብ ኣብቲ ኣብ 2018 ዝተገብረ ውዕል ሰላም ኢትዮጵያን ኤርትራን ልዑል እጃም ከም ዝነበራን ክሳብ ሕጂ ዝርዝሩ ዘይተፈልጠ ብስምምዕ ጅዳ ዝፍለጥ ምስጢራዊ ውዕል ንክኽተም መሪሕ ተራ ምጽዋታን ይዝከር። ስዑድ ዓረብ ኣብቲ ከም መንጎኛ ብምዃን ዝተሳተፈትሉ ስምምዕ ብክልቲኦም ወገናት ከም ኣውሓሲት እቲ ስምምዕ ከም እትረአ ይፍለጥ። ንስምምዕ ሰላም ፕሪቶርያ ስዒቡ ካብ ኢትዮጵያ ሰራዊቱ ከውፅእ ዝተፈላለዩ ምሕጽንታታት ክቐርበሉን ብገበናት ኲናት ክሕተትን ዝጸንሐ መንግስቲ ኤርትራ ምስ ህወሓት ዘለዎ ህልኽ ንስምምዕ ሰላም ኢትዮጵያ ዕንቅፋት ይኾኖ ምህላው ክግለጽ ጸኒሑ እዩ። በዚ ድማ እዮም እቶም ተንተንቲ ንኬንያ ስዒቡ ናብ ስዑዲ ዘበለ ምብጻሕ ፕረዚደንት ኢሳያስ ንተራ ኤርትራ ኣብቲ ዞባ ብፍላይ ድማ ኣብ ኢትዮጵያ ኣመልኪቱ ዝዘተየን ኣብ ልዕሊ እቲ ንሱ ዝመርሖ ስርዓት ጸቕጢ ንምፍጣር ዝዓለመን ክኸውን ከም ዝኽእል ዝእምቱ። ልዕሊ 60 ዝኾኑ ዓለም ለኻዊ ትካላት ሰብኣዊ መሰል መንግስቲ ኢትዮጵያ ኣብ ሰሜናዊ ክፋል እታ ሃገር ዝተፈጸመ ገበናት ብነጻ ወጻእተኛ ኣካል ንኸይጻረ ዝገብሮ ዘሎ ዕንቅፋት ጸማም እዝኒ ክወሃቦ ናብ ውድብ ሕቡራት ሃገራት መልእኽቲ ሰዲዶም። እቶም ተጣበቕቲ ሰብኣዊ መሰላት መንግስቲ ኢትዮጵያ እቲ ብውድብ ሕቡራት ሃገራት ዝቖመ መርማሪ ኣካል ስርሑ ንኸቋርጽ ዘቕረቦ ጠለብ ኣወንታዊ መልሲ ንከይወሃቦ ዝጸውዑ ብሰሉስ 28 ለካቲት ናብቲ ውድብ ኣብ ዝጸሓፍዎ ደብዳቤ እዩ። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ሰሜን ኢትዮጵያ ንዝተፈጸመ ምግሃስ ሰብኣዊ መሰላት እተጻሪ ብክኢላታት ዝቖመት መርማሪት ኮሚሽን ኣብ ታሕሳስ 2022 ከም ዘቖመ ይፍለጥ። ቤት ጽሕፈቱ ኣብ ዩጋንዳ ዝኾነ እዚ ኮሚሽን ናብ ሰሜን ኢትዮጵያ ኣትየ መርትዖታት ንኸይእክብ ብመንግስቲ ኢትዮጵያ ተኸልኪለ ይብል። መንግስቲ ኢትዮጵያ ብወገኑ እቲ ኮሚሽን ፖለቲካዊ ኣጀንዳ ዘለዎን ንልኡላውነት ኢትዮጵያ ዝጻረር ምዃኑን ብምግላጽ ንኽፈርስ ክጠልብ ጸኒሑ እዩ። ቅድሚ ሓደ ሰሙን ኣብ ዝነበረ ጉባኤ መራሕቲ ሃገራት ኣፍሪቃ ነዚ ኣጀንዳ ዘለዓለ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻኢን ኢትዮጵያ ኣቶ ደመቀ መኮንን ሃገራት ኣፍሪቃን ኣፍሪቃዊ ሕብረትን ውድብ ሕቡራት ሃገራት ዘቖሞ መርማሪ ኮሚሽን ንኽፈርስ ንኢትዮጵያ ክሕግዙ ሓቲቱ ነይሩ። እቲ ሚኒስተር ብተወሳኺ ኣብ ዝቕጽል ኣኼባ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት መንግስቱ እቲ ኮሚሽን ንኽፈርስ ብወግዒ ከም ዝሓትት ምግላጹ ይዝከር። ይኹን እምበር እዘን 62 ዝኾና ትካላት ተጣበቕቲ ሰብኣዊ መሰላት መንግስቲ ኢትዮጵያ ዘቕረቦ ጻውዒት ኣብ ሰሜናዊ ክፋል እታ ሃገር ዘጋጠመ ምጥሓስ ሰብኣዊ መሰላት ብዘይተሓታቲ ክተርፍ ዝገብር ስለ ዝኾነ እቲ መርማሪ ኮሚሽን ንኸይፈርስን ሕቶ ኢትዮጵያ ክንጸግን ጻውዒተን ኣቕሪበን። ሽማግለ ኤርትራውያን ኣሜሪካውያን ኣንጻር መንግስቲ ኣሜሪካ ክስለፍ እዩ። ሃገራዊ ሽማግለ ኤርትራውያን ኣሜሪካውያን ንዝኽሪ ምጅማር ኲናት ኣሜሪካ ኣብ ልዕሊ ዒራቕ ምኽንያት ብምግባር ን18 መጋቢት 2023 ኣብ ዋሽንግተን ኣብ ዝግበር ሰልፊ ክሳተፍ ምዃኑ ተፈሊጡ። ኣብቲ ብርክት ዝበላ ማሕበራት ከም ዝሳተፍኦ ዝተነግረ ኣብ ኣፍ ደገ ህንጻ ዋይት ሃውስ ክግበር ተመዲቡ ዘሎ ሰልፊ ሰላም ንዩክሬን፣ ኣይፋል ንመወዳእታ ኣልቦ ኲናት ኣሜሪካ ዝብሉ ጭርሖታት ክንጸባረቑ እዮም። ሓደ ካብቶም ብገዛእ ሰልፊ ህግደፍ ዝመሓደሩ ውዳበታት ምዃኑ ዝንገረሉ እዚ ሽማግለ ብሓላፊ ቆንስላዊ ጉዳያት ኤርትራ ኣብ ኣሜሪካ ኣቶ ብርሃነ ገብረ ህይወት እናተኣዘዘ ኣብ ዝተፈላለዩ ንመንግስቲ ኤርትራ ይሕጉሱ እዮም ዝበሎም ኣንጻር ምዕራባውያን መንግስታት ዝካየዱ ሰልፍታት ከም ዝሳተፍ ይፍለጥ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።